ኣብ ድምፂ ራድዮ ኤረና ኢና ዘለና ክብራት ተኸታተልቲ መደብ ሎማ ኣንቲ ኣብ ኦፕን ማይክ ክፉት መድረኽ ሓደ ክንደይ ግዜ ደው ኢለ ጠፊእ ንዝቐነየ ሕጂ ኣልዒልዎ ኣሎ ኤፍሬም ሓወይ ትሰምዓኒ እንድሕር ኣለኻ ኮንካ ስትሬት ኣፕ ናብ መደብ ኦፕን ማይክ ኣመሓላሊፈካ ዘለኹ ንፅባሕ ዶ ድሕሪ ፅባሕ ዶ ኔክስት ዊክ ደውል ከይትብለኒ ከምቲ ትገብሮ ኩሉ ሻብ ሕጂ ተራኺብና ከለናሲ ካብ ሰዓሰዓኻ ተቋፃፀ ኢለ ሓውና ኤፍሬም ተወልደ ካብ ስቶክሆልም ስዊድን እዩ ምሳና ዘሎ هاي كم يكنها إفريم حوي يوناتان حوي كم يكنها تافينا كنينا هو بتعمل صباح الله يا كني يلي راديو أرينا ساتلايت كستاين كأيكم كل واحد حسيتكم من كنيهم سلام مع أسف ساتلايت كوين كاتلنا سهل أبز مساناس لزل خاسي كل شاب بزدي بتدي ولا موبايل أب كيركادي ولا قالوا كل شاب تكاتلنا تغيلها ناي ولا بإنترنت زلوا لويتكم يهم أب إنترنت زرقة بساوند كلاود زرقة بك أقد شوف مقبلتها المكيرني هم بيكم كنت زرداني كل ده تجنا أي دليل لكن نروح وكمينا كل شيء أوكي إني أبزقات أمازون وخلهم راديو أرنا كاتاتلز دليو هوم بيج arena.org أتيهم anytime أو تروح بوتخو لكم مدباتنا أب يوتيوب كمع التاوي لتقفلكم الله ولا نعخذ نقرأ كذا له أبت موبايل كخ موبايل أب ستور أتيها نيرادي إرنا موبايل أب داونلود كورو via ساتلايت كا يوتلسات شو ديجري معرب فريكونسي 10.6 شو ميجا هرتز بولاريزيشن فيرتيكال سيمبل ريت 3 شح كم أون بمجدي حتى معبل ويك شورت ويف 25 متر باند إذا كل استقص كوتسي إن كاي حزل كاب عليك متسي أوكي every moment thank you so أبزي مدب قريب كازلها كندي مدوليك مچم نسخة تصحف كلها نجيرة كادي أنا كابزوم من باب زي فتوية بتعمي هكاي مهنياتوس كاب 3-4 لاين اللي ندحر كيدت تصحفت أبغى خلوقي إذا هكاي هجي ناتكا زي بهالماليات صحفاتي خاتوصمو انتي كاتين زي دول الليله دول الكاكو تفلد ده ثانك يو يوني حقها عندها قال لي سب صحف زفتالو قال لي سب دمصي اب قبل تنبب اب حلا دمانه موبايل زي اخا صبغتي افريم حوي كاندي مهنيات مدولي اوف كورس زلو له كنتات زعبا هاجرنا ارترا خمون ابتي زونانا زلو انتي ناتك حسابات نسمع دولة الكازلو تبي أنست thank you يا قني اللي دس بلني thank you كبرت لزحب كان يوناتان أهوي most welcome تكاتاتلو للخا انتي إسكاري إذا خبز نجارني نتعمد علينا هياي متسيونا بزي ناي معلتنا تنت قال بتي تشورو تزاري بنيرو هزب خاطر لخا بزي كسلام قال انتي دلي نسلام نقبلينا زبلو بزحت تشروحتات الله زي دقفون الله حجي انتي نات كاريته يغفل الدلي يا هو حقها بيناي مكجملك بيناي كلن بحسب بدلايك افريم حوي بدلايك اوكي و انتي دو سلام بحنق او تاز صبايا ግን ድማ ካብ መጠን ላዕሊ ዝረሓቐቶ ህዝቢ እዩ ህዝቢ ናትና ህዝቢ ኤርትራ ከምኡን ህዝቢ ዞባና ማለት እዩ ኩሉ ሻዕ ሓደ ነገር ክመጽእ ከሎ ለውጥ ተመጸለይ ዶ ሕጂ ዶ ይሓይሽ ይኸውን ምቀያ ሓሳባት ይሕዱ ዶ ገለይሉ ኩሉ ሻዕ ይኸይድ እሞ ከምዛ ዘላቶ በታ ክስታይ ባሃንቲ ብላንክ ስፖት ትበሃል ዌብሳይት ሽወደር ካፕተን ፍሉጣት ዌብሳይት ኣብ ኣጻሕፍኳ ነይራ ኢሳያስ ኣፈወርቂ ዝተዛረቦ ብሽም ኢንዲፔንደንስ ዴይ ዝፍለጥ መዓልቲ ማለት እዩ ኣናላይዝ ገይረ ነይረ ንምንታይ ከነጽራ ብሽም ኢንዲፔንደንስ ዴይ ዝብላ ኣነ ኢንዲፔንደንስ መዓልቲ ወይ መዓልቲ ናጽነት ንብሎ أترير مرجعي مع التناصرنا وإندبندنس داي 32 عام تجبره 34 بحزب الدمسي وناصرتنا راخيبنا رومي إيرترا ناصرت عويج على استبحلو شو عندي مع وتحدى عاوت استراخبلو 9 حدن يمكن ميازيان جنبوتن 9 سلسن السوينا ناصرت معلتي زبل كستاي مرجع ስለዘለኒ بكم تفللي معناتي ግን بزخونه ኣብቲ ዝገበረው معلتي ናይ 24 ግንቦት ይባሃል እንታይ ዓይነት ምልዋጥ ኣርእዩ ዝብል ታሕቲቴ ማለት እዩ ቀዳማይ ካብቲ ኣብ ዓድና ዘሎ ጉጅለን ወይ ስርዓትን
ኣብዝኾነ ግዜ ንሪፎርም ወይ ንለውጢ ዴሞክራቲ ናይ ምምፃእ ነገር ዋላ ተኽእሎን የብሉን ዝብል እዩ ኣብቲ ፅሑፍ ዝፀሓፍክዎ የብሉን ኣብቲ ናቱ ካፓሲቲ የለን በቲ ህዝቢ ዝሓስቦ ድማ ከምዚ ሕጂ ዝፍጠር ዘሎ ሓድሽ ታክቲካዊ ዝምድና ከምዚ ተፈጢሩ ኣሎ እንዳቀያየርካ ይመሓዙት ነው ቀድሚ ሕጂ ተደምረናሎ ገለ ተባሂሉ ናብ ኩናት ኣምርሑ ሕጂ ድማ ካልእ ሳይድ ሂዝካ ድማ ዝተጀመረ ኣሎ እታ ወያኔ ትብል ሽም ምናልባሽ ኣብቲ ናቱ ዘረባ ፅፍራ ወያኔ ወይ ጃንዳ ወያኔ ንመጀመርታ ግዜ ዳርጋ ጠፊኣ ኣላ እታ ናቱ ዘረባ ብኦሮሞማ ተተኪኣ ኣላ ማለት እዩ ክስታይ ተተኪኡ ኣሎ እቲ ኣብ ሚድያ ንሪኦ ከምዚ ላግፂ ዝመስል ገለ ናይ ብሓቂ ከም ዝኾነ ማለት እዩ ሳልሳይ ድማ ስግኣት ኣለና ካብ ማእከላይ መንግስቲ ኢትዮጵያ በዚ ኦሮሞማ ዝብል ኣተሓሳስባ ኢሉ ኣብ ህዝቢ ድማ ብሻቅሎት ከምብሮ ዘለዓሎ ነገራት እዩ ነይሩ ማለት እዩ ኣብቲ ዘረባ ንሕና ከም ኤርትራውያን ከም ቀዳምነት ከም ደቂ ሰባት ድማ ብፍላይ ድማ ሃገርና ቅዋማዊ ክትከውን ከም ዝደልዩ ሰባት ኣብ ዝኾነ ክውንነት ኩናት እንታይ ንደልዩ ኢና ፍሉጥ እዩ ኩናት ክንከይህሉ ኩሉ ሻዕ ንፅዕር ኢና ኣባና ጥራሕ ዘይኮነ ኣብ ከባቢና ዘለው ቦታታት ማለት እዩ እቲ ግን ምናልባሽ ሕልና ውሒዱና ዘይኮነ ዓቕሚ ስኢና ጠጠው ከነብሎ ስጋብ ሕጂ ኣይከኣልና ስለዚ እዚ ዘፍርሃና ዘሎ ድማ ሕጂ መፅዮምካ ወሲዶምልካ ኣጥፍኡካ ገለገለ ድማ ካብዘን ዝሓለፈ ተመክሮታት ናይ 20-30 ዓመታት ተማሂርና ፕሮኣክቲቭ ክንከውን ኣለና ምክንያቱ ኩሉ ሻዕ እንዳተመፀመድና ኣብ ኩናት ክንከይድ የብልናን ዝብል ነገር ናይ ብሓቂ ብዕቱብ ክንሪኦ ዘለና ኮይኑ ይስማዓኒ ኣነ ማለት እዩ ስለዚ ፓራዳይም ምናልባት ኤፍሬም ሓወይ ኣብዚኣ ሓንሳብ ከብለካ ከምዚ ተዕለኒ ዘለካ ዳርጋቲ መራሒ ናይ መንግስቲ ኤርትራ ኢሳያስ ከምዚ ኣብና ሓንሳብ ተደሚርና ብል ሓንሳብ ከምዚ እናበለ እዩ ነቲ ናብቲ ስታይ ዘእትወና ዘሎ ኢኻ ትብለን ዘለካ ግን ዶክተር ኣበደ ኣይኮነን 10 ግዜ ብሰላም ተዘሂብኩምን ዋላ ብሓይሊ ዋላ ግባእኒ እናበለ ከፈራርሕ ዝቐነየ ዋላ ዓመት ሙሉእ እውን ከይድ ኢኹም እናበለ እወ ቅኑዕ ክስታይ ተገይሩ ማለት ኣይኮነት መባእሲኦም መጀመርታ ናብኡ መበገሲ መባእሲኦም እንታይ ተይልካ ናይ ትግራይ ኩናት ኣባይስዎም ኣብ ትግራይ ኩናት ዝተገብሩ ነገራት ብጥቅምን ድሕሪ መንዓብለለን ብፍላይ ኣብ ትግራይ ዝነበረ ኣፅዋ ናብ ኤርትራ ስለዝሓለፈ ሓቡናት ኣፅዋ ኢሉ ጀነራል ኣበባው ተሰዲዱ ናብ ኤርትራ ተሰዲዱ ኤርትራ ድማ ይንሕበካልና እሱ እቲ መጀመርታ ንጹህ ንክኾነላ ማለት እዩ ድሕሪ ዘምፅዎ ነገራት እዚ ካሞፍላጅ ዝበሃል ነገር ኣሎ ምሽ ነቲ እንጽ ማዕጾ ዲ ዝበሃል ንከምኡ ዝመፀ ምዃኑ ንጹህ ክኸውን ኣለዎ ግን ነቲ ሉዓላውነትና ድማ ንሕና ክንከላከለሉ ንክእል ዋላ ዘፈርህ ነገር ተልዩና መጀመርታ ከም ህዝቢ ፀሚድና ኢና ክንከላከሉ ንክእል ከም ኤርትራውያን ማለት እዩ ተቃወምቲ ደገፍቲ ናይ ቅድሚ ህዝባዊ ግንባር ዝተጋደሉ ተጋድሎ ኣባላት ተጋድሎ ሓርነት ከምኡውን ብብዙሕ መጠን ዓቀን ዝተሰደ መንእሰያት ድሕሪ ዝወፀ ወለዶይ ማለት እዩ ስለዚ እዚኣ ቀዳማይ ስትራቴጂክ ፓርትነርካ እሱ ይኸውን ዘለዎ ኢና ዝብል ዘለና ተዘይኮይኑ ክንከላከላ ሃገሩን እንተመፅዩና ከምኡውን ንክእል ኢና ተተኻኢሉ ኩሉ ሻዕ ብዲፕሎማሲያዊን በቲ ብሓደ ሰብ ዝውሰን ነገር ሰብ ዝበዝሕ ግዜ ሰላም ከምፅእ ይከብድ እንድዩ ከምዚ ኮንሴንሱዋል ዝኾነ እዚ እንታይ ዝበሃል ኮሌክቲቭ ሊደርሺፕ ክህሉ ከሎ ይዝፍታሕ ከምዚ ዘይንብሎም ዳኣ ከምዚ ዕማመ ዘይነቀርበሎም ገለገለ እንተ ዝህሉ ኣብ ኤርትራ ዲሞክራሲያዊ ገቨርናንስ ብቀሊል ክፈትሖ ዋላ ክንዮ እቲ ዓለማዊ ሕጊ ዝፈቅዶውን ሸለሊልካ እሞ ከምዚ ዓይነት ዘይትጥቀሙ ኣብዚኣ ነርባሓኩም ኢልካ ለባ መራሒ ጥበብ ዘለዎ መራሒ ዝበሃል ሲ ንህዝቡ ዋላ ተዳኺምካ ከለኻ ዋላ ሓያል ከለኻ ኩናት ኣቮይድ ክገብረሉ ክኽእል ከሎ ንፉዕ መራሒ ንብሎ ብዝተካዓለሲ ነታ ኩናት ንከይትመፅእ ብኔጎሽሽን ድዩ ብምርድዳእ ድዩ ኣነ እውን እኮ ዓቕሚ ኣለኒ ድዩ ብምባል ድዩ ህዝቡ ጠርኒፉ ብሓደ ኣለና ብምባል ድዩ ብዝተፈላለየ መንገዲ እዩ ሶ
ከምኡን ምባል እቲ ዓቢ ናይ ካልእ ሰብ ሓላፍነት ኣብ ውሽጢ ሃገርና ዘሎ ግን ቀዳማይ ሓላፍነትና እዩ ላ ተወሳኺ ድማ እዚ ታክቲካል ምስ ጎረቤትና ዝግበር ኣብ ትግራይ ዝግበር ዋላ ምስ ምሁራት ትግራይ ብብዙሓት እውን በጋጣሚ ተራኺብና ተመሳሳሊ ርእይቶ ኣለዎም ንሕና ንደሊ ምስ ትግራይ ዋላ ምስ ኢትዮጵያ ስትራቴጂካዊ ዝምድና እዩ እዚ ናይ ሽጠራ ናይ ታክቲካል ዝምድና ብሓደ ኮይና ነዚ ነጥፋዮ ድሓር ድማ ብሓደ ንኮልሶ ዘይኮነስ ስትራቴጂካዊ ብናይ ሓቂ ዕርቂ ዝተመስረተ ኣብ ይቕረ ምበሃል ቅድሚ ሕጂ ከምዚ ክፋልና ሕብረተሰብና ወይ በቲ ስርዓት ዝምእዘዝን ወይ ብጥቕሙ ገለ ንዓኹም ጎዲእኩም እዩ ስምዑ ለይ ተረድኡ ለይ ናተይ ቃንዛይ ንዓትኩም ቃንዛ ድማ ናተይ ርዳዓልኩም ኣለኹ ዝብል ነገር ተዘይመፅዩ ናይ ብሓቂ ስትራቴጂካዊ ዝምድና ክመጻእ ይክእል እዩ ኢና ንብል ዘለና ስትራቴጂካዊ ዝምድና ድማ ተልዩ ኩናት ናይ ምምጻእ ዓቕሙ ይውሕድ እዩ ንብል ዘለና ሕጂ እቲ ሰላም ኩልና እንዲና እንደልዮ ብሓፂሩ ግን ምናልባት ናብ ካልእ ከይሰገርና ከለና እዚ ዝካየድ ዘሎ ስጉምቲ ንኣብነት እዚ ፅምዶ ተባሂሉ ተፀዊዑ ዘሎ ህዝቢ ንህዝቢ ሰላም ንክገብር ሰሚዕኻ ርኢኻ ኣለኻ ኣብዚ ኸ እንታይ ኢና ትካርእቶ ትድግፎ ዲኻ ማሲ ከምዚ ክትዕለኒ ፀናሕካ ዘለዓለማዊ ሰላም ክኾን ኣይክእልን እዩ ንጥቕሚ ጥራሕ ኢኻ ተረዳእኒ ፀኒሕካ ግን ምስ ብዙሓት ዕሊለ ክምልሱ ለይ ከለኹ እንታይ ብሉ መስለካ ደይ ንሕና ስጭርሑና ንሰላም እዩ ነይሩ እቲ ህዝቢ ምስቲ ህዝቢ እንድሕር ሰላም ክገብር ጀሚሩ ዋላ ፅባሕ ንጎቲ መንግስቲ ኣይረዳድኣ እቲ ሰላምሲ ክፀንሕ ክእል እዩ ስለዚ ሰላም ኣይትፅልእዎ ብኢሳያስ ስለ ዝመፀ ብህግደፍ ስለ ዝተኣወጀ ሰላም ሰላም እያ ስለምንታይ ኢና ኣንጻሩ እንትስእ ዘለና ዝብል ርእቶታት እዩ ዝመፅእ ተረዲኣትካ እወ ተረዲእካ ህዝቢ ዕረቕ ኣሎ ዝብሉና ህዝቢ ማዓስ ተባኢሱ ኣይተባእሰን ቅድሚኡ ዝብል እምነት እዩ ዘለኒ ብሕፅቦን ብፕሮፓጋንዳን ንክበዓስ ተገይሩ እዩ ግን ኣብቲ ፍኑ ዝገበርናሉ ቦታ ኣብ ቀጥታ ብሕዝቢ ዘሎ ባዕሲስ ኣይኮነን ስትራክቸራል ዝኾነ ባዕሲ ካብ ላዕሊ ዝመፅእ ባዕሲ እዩ ዘሎ ካልኣይ እታ ሽም ዝጥቀሙላ ዝበዝሕ ግዜ ፅቡቅ ምቁራት ትዝክሮ ኢኻ ተደምረናል ክበሃል ከሎ ሰላም ይናፍቃል ዶ ገለገለ ክበሃል ከሎ ምቅርቲ ያኮ ክትሰምዓ ከለኻ ብጣዕሚ ጥቕማት እዩ ግን ትካላዊ ኢንስቲቱሽናል ዘይኮነ ነገር መወዳእቱ ናይቲ ዝቐፅል ኩናት መጅማር እዩ ይብልዎ እዞም ናይ ሳይንስ ተመራመርትን ስነ ጠበባውያን ስለዚ ኣብ ኣይ ኣነውን መጀመርታ እቲ ክስታይ ቅርፂ ዘለዎ ስትራቴጂካዊ ዝኾነ እንተዘይኮይኑ ትርጉም ኣይህልዎን እዩ ዘሳተፈ እንተዘይኮይኑ ንሓደ ክፋል ናይ ሓደ ሕብረተሰብ ስለዝሓስካ ምዚኦም ኮይነ ክወጋዓካየ ናበይኻ ቆፃፀረካ ኮይ ኣነይኮ ካባኻ ዝግብል ገሌልካ ትገብሮሲ ትርጉም ይህልዎ ዓርዩና እዩ ድማ ታሪክ 2 3 4 5 እንዳቆፀርና ተኮይናስ ብዙሕ ግዜ ተደጋጊሙ ይመፅእ ኣሎ ስለዚ ሲ ብዙሕ ሓድሽ ክስታይ ከምፅኦ ዝኽእል ነገር ዘሎ ኮይና ይስማዕኒ ብናተይ ወገን ኤፍሬም ሓወይ ሕጂ ፈለጥ ኣነ ንስኻ ፅሩይ ፅቡቕ ኣምሓርኛ ከም ትዛረብ ከም ዝርዳእካ ብዓሰርተ ኢድ ከባቢ ከም ትሓይሽ ማለት እዩ ሶ ለንቀነ ይከታተል ነይረ እዚ ሚድያ ናይ ካብ ኢትዮጵያ ዝመፅእ ወይ ኢትዮጵያውያን ዝፍንዎ ብቋንቋ ኣምሓርኛ ማለት እዩ ተዘይተጋጌ ማዕልያ ዘይብሉ ፈኸራን ስቲል ከማንሲ ከምዚ ኩናት ደንጊዎም ከም ዘለዉ ክጅምርዎ ተሃዊኾም ከም ዘለዉ ፕላስ ንኤርትራ ዋጋ የብላን ሰራዊት የብላን ከነጥፋ ዓይና ገለመላ ዓይነት ኮሚና እንሰምዕ ዘለና ስለዚ ሲ ከምዚ እናሰማዕካ ደኣ ትፅምዶን ፈረቓን የድልየካ እምበር ሰኖ ክጠፊእኻ ተረዲኻኒ እዚ ከመይ ክትሪኦ እዚ ሕጂ ኣነ ከም ዝመስለኒ በቲ ናይ ሚሊታሪ ናይ ወታደራዊ ግምገማ እንዲና ንምልሶ እቲ ኣብ ማእከል ኣዲስ ኣበባ ዘሎ ኣብ ስልጣን ዘሎ ስርዓት ኣብ ገጅፍ ፀበባ ዘሎ ስርዓት እዩ ብዘይቀላዓለም ማለት እዩ ኣብ ኣፋር ኣሎ ኣብ ኦጋዴን ኣሎ ኣብ ኣርሲ ኣሎ ካብ ሱዳን ኣለዎ ብፋኖ ኣለዎ በዚ ዝተዋጠረ ሃይሊ እዩ በዚ ዝተዋጠረ ሃይሊ ድማ ነቲ ዓቕሙ ኣብ ሓድሽ ኩናት ክዓቱ ዝኽእል እዩ ዝብል ኣይክእልኒ እዩ ዝብል ብዙሕ ገምጋማት ናይ ወታደራዊ ገምጋማት እዮም ዘለዉ ንኡ ግን ሓድሽ ነጥቢ መቀየሮን መዋሓድ ህዝቢ ክጥቀም ሓድሽ ሪዮተሪካ ኣብዚሕሉ ኣብኡ ቀይሕ መስመር እያ ኣብ ሉዓላውነት ንሕና
ምድርዳር ሉዓላውነት ኣይክግበርን እዩ ኣብዝናትና ዘለናዮ ግዜ ምክንያቱ እቲ ቻፕተር እቲ ምዕራፍ 27 ሚያዝያ 1933 ተዓፂዩ ተደምዲሙ መዕፀዊ ተገይሩሉ እዩ ከኒኡ ከይድና ምትሕባርና ስለዝዛየደሲ እቲ ቦርደር ዳርጋ ከምዘየሎ ክንገብሮ ንኽእል ዲና ተይልካኒ ደስ ይብለኒ ምስ ግዜ ከመፅእ ድማ ተስፋ ገብር ምስ ጎረባብቲ ህዝቢ ኣብ ከባቢና ዘለው ናይ ብሓቂ ከምዚ ምዕቡል ዝኾነ ወይ ዋላ ሙሉእ ቀርኒ ኣፍሪካ ምትሕግጋዝ ዝዓለሞ ነፃ ምንቅስቃስ ንብረትን ሰባትን ገለ ክህልዎ ተስፋ ገብር ቦርደራት ግን ዶብ ሃገራት ክትልወጥ ኣብዚ ዓለም ድማ በዚ ሕጂ ግዜ ከምዚ ሰኢልካ ብካቻቢቴ ኮመዲኖ ምስራሕ ኣይኮነን ቀሊል ፕሮሰስ ኣይኮነን ምክንያቱ ዶባ ናይ ሃገራት ብቀሊል ከምዚ ዝሽየጥ ኣይኮነን ዝቀየር ኣይኮነን ነዚ ንምትንታን ሕጂ ክልተ ነገራት ከለለ ብኣካዳሚካዊ ብመጽናዕታዊ ማለት እዩ ሓደ ንዓለም ለኸ ናይ ህግታት ሃገር ዝቀይድ ናይ ሞንቴቪዲዮ ዝበሃል ውዕል ወይ ዋዕላ ኣሎ እሱ ድማ ሃገራት እንታይ ማለት የን ኢሉ ዲፋይን ይገበል ናይ 1933 እንዲሁ ኩለና ሃገራት ተማዕዚዘን ዝኸዳሉ ካብቲ ዋና ነጥብታት ክነልዕሎ ተኾይና ሓንቲ ሃገር ንክትበሃል ናታ መሬት ፍሉጥ ዝኾነ መሬት ክህልው ኣለዎ ቀዋሚ ዝኾነ ዝቕመጣ ህዝቢ ኣለዎ ክኸውን ኣለዎ ከምዚ ጥራሓ ዘላ ደሴትሲ ሃገር ንከይንብላ ማለት እዩ ናታ መንግስቲ ክኸውን ኣለዎ እቲ መንግስታ ድማ ምስ ካልኦት ሃገራት ወይ ትካላት ዓለምለኻዊ ትካላት ከም ናቱ ቆይሚው ዲል ክገብር ይኽእል እዩ ዝኽእል ክኸውን ኣለዎ ያትበል ስለዚ እዚ ረቋሒታት ብምሉኡ ኣማሊኣቶ ማለት እዩ ኤርትራ ዲል ትገብር ካብ ዓለም ትልቃሕ ተለቀሕ ዲላት ትገብር ተሰማማያ ስለዚ ነዚ ነገር ክትቀይሮ ተኮይንካ ዓለም ለኸ ባርኮት ናይ ምዕራቡን የብሉን ዋላ ሓደ ሃይል ክፍትን ተኮይኑ ማለት እዩ እቲ ባርኮቱን ስለዘይረከቦ ክገብሮን ኣይክእልኒ ኢምፖሲብል ከምዚ ብስጋዓት ከምዚ ከይመፁና ገለና ይጽናሕልና ዚ መንግስቲ ግዜኡ ኣይኮነን ቅዋም ግዜኡ ኣይኮነን ፍትሒ ግዜኡ ኣይኮነን ገለ ክንብል የብልናን ምክንያቱ እቲ ግዜ ንዘለዓለም ኣይክመፅን እዩ ግዜ ብዝኸደ ቁፅሪ ድማ ዝስርዓት ሰባት እንዳጣብ ሓደሽቲ ኩናት እንዳማሓዘ ሰባት ከጥፋልና እዩ ሰባት ከጠፍኡና እዮም ካብኡ ሲቪል ዝኾነ መንግስቲ ክህሉ ኣለዎ እዚ ናይ ጎረቤትና ዘሎ ጉዳይ ስግዓት ክንዲ ኣብ ውሽጥና ዘሎ ስግዓት ኣይከውን እዩ ውሽጥና ምምሕዳር ድኽመታትን ገለን ኣቦይና ደይንሲ ተዓብ ክፍሮ ዝፈርሕዎ ነገር ገለ ሰብ መፅኡ ከዓስሮም ገለ ስቆኢሉ ክስታይ ከይብሎም እቲ ካብቲ ስርዓት እዩ ዝበዝሕ ራዕድን ፍርሕናቶም እምበር ዓብይ መፅኡ ከየጥቃዓ ኣይኮነን በቲ ሚሊታሪ ኢንተሊጀንስ ኩናት ዋላ 99% ኣይ ክብገስ ኣይክእልኒ ተኽእሎ ይብሉን ኢልካዮ ክብገስ ከም ዝኽእል ፈለጥ ዋላ ታ 1% ብገለ አጋጣሚ ሓደ መስርዕ ምስ ሓንቲ ተታኺሳ ገለ ክብገስ ከም ዝኽእል ፈለጥ ግን በቲ ክስታይ ክንከዶ ከለና ናይ ምጅማ ተኽእሎታቱ ወይ ናይ ከምኡ ምጥቃዕ ተኽእሎታቱ ብብዙሕ ፋኖ ብዘሎ ኩናት በየን ከይሓልፍ ብስትራቴጂ ገለገለ ብጣዕሚ ውሑድ እዩ ዝብል ገምጋም ይዘለኒ ስቲል ከም ሃገር ግን ከምኡ ነገር ንከይህሉ ክንሰራሓሉ ይግባእ ዲሞክራሲያዊን ወይ ድማ ቀዋማውን መንግስቲ ተልዩና ድማ ናብ ከምዚ ዓይነት ነገራት ክኣቱ ስለዘይክእል ኢና ሕቲ ንሕና ዲሞክራሲያዊ እዚ ቅዋማዊ ገለ ንብሎ ዘለና ብ19 አርቲክል 37 ትበሃል ናይ 91 ሲ እቲ መንግስቲ መሰጋገ ናይ 93 ነቀሬታ ክቀውም ከሎ ዝወፀ ሕግ ኣሎ ንምንታይ ብሕጊ ተማዕዚዙ ንክኸይድ እዩ እቲ ሕጊ ጎሒፉ እዩ ድሕሪኡ ዝመሓደር ዘሎ ታሕታትነት የብሉ ገለ መልታት ዋን ማን ሾው ማለት እዩ ወይ ድማ ገለ ሕጂ ድማ እንታይ ዝበሃል ዋዜመኛታት ዲዮም ዝበሃሉ እዚኦም ናይ እንዳሰዋ ክስታይ በዋዜመኛታት እዩ ከማን ዝመሓደር ዘሎ ሕጂ እንታይ ዝበሃል አልቃሽና ዘፋኝ ዝበሃላ ብዘፈንቲ ብገለ ብከሙ ክንዱ ሌቭል ይወሪዱ ይሕፍር ናይ ብሓቂ ይሕፍር ስለዚ እዚ ኣይኮነን ዝግባእ ኤርትራ ሃገርና ብዙሓት ምሁራት ብዙሓት ፖለቲከኛታት ብዙሓት ለባማትን ህዝቢ ዘመሓደረውን ክስታይ ዘሕለፈት ሃገር እያ በዋዜመኛን ወድዋጣን ሃገርን ፅምዶታት ክስራሕሲ ኣይንቀበሎን ተረዲእካ
إذاعة إرينا صوت مستقل لإريتريا. أبدمسي راديو إرنا نازلنا كفرات خطاتلت مدب لما عندي أب أوبن مايك فوت مدرخ حونا إفريم تولدك هاب ستوكهولم سويدن يزلو هذا خفتم بيست أنالايزرات كله زي سلتوهم كله كتصاريون كبلون نبحق إيدن إجرن زلو وريتو يخاطب كل شاب أصنع خانا بالكانسلة مالتي إفريم حوي ان حجي اسكن ابتي ناتنا حبرتسفكم من لسكا خمس كتبلو انا حكا ديمقراسياون بحزب استمرت سرعه سلازي بلنا بإرتراسي الكا كتب صنع حكانو at the same time ولا تمدع زولو دليت فتحي ولا تقاومتي انا زفلتم صبو غير مالتي بس زلو هلو كنتات كنعلل كلنا حانت نجار كتم مهارة زلك هتفلت زلك بلوني صح أنت يا أبجزي وجه هاجركا كتب بالكلا كل شاب أبغني منجستها أبغني سراويت كهات توكتب زلك هجي كم زي أحكون كلا نحر كل شاب وجه إمكاناتن كالله خالو مبتي صباح بتن نحر كوينها فتيري خيفت أخو أب غنيا يتتقول مالتي جس كميت ريوزي كمي غاسغا بزيك العالم كبيد دايلما انتهينا كنبلو بتقرنيا كبيد ديلما هو كبيد مرجعتاتيو قليل አይኮነን በተሐደ ሰራዊትና ንብሎ አህዋትና አሃትና ደቅና በጽሑ ዝኽእሎም በዚ ጊዜ ማለት እዩ መስዋዕቲ ልዕሊ ዝከፈልናዮ ዝኩሉ ክፀወተ ሃገር ኣይትደልን ኢኻ በተሓደ ሸነኽ ኩሉ ሻዕ ሃገርካ ዋላ ፈቲሓ ፀሊእኻ ዘመሓድራ ሃይሊ ተልዩ ሃገርካ እሱ ዝኣተዎ ዕዳን ዝገበሩ ገበናትን ገለ ተሓታቲ ኢኻ ኣነን ደቀይን ብፍንጫና ክንከፍሎ ክንነበር ኢና ሕማቕን እትፅብዎን እጂ በቲ ሓደ ወገን ድማ እዚ ስርዓት ድማ ክጠፍ ኣለዎ ንብል ኣለና ሮድ ማፕና መደባትና ስትራቴጂና ናይ ብሓቂ ዓነፂና ብጉያ ክንሰርሓሉ ኣለና ትብል ኣለኻ ሕጂ ኣብ መንጎ ዝጋፕ ከይመጽእ እሞ እቲ ኣብቲ ትገብሮ ለውጢ ናይ ሃገርካ ሓደጋ ከይፈጥር ብጣዕሚ ትሻቀሊ ሓደ ከም ኤፍሬም ሻቀሊ ክስታይ ይብለይ ቀሊል ምርጫውን ኣይኮነን ከምዚ ምረጽ ግን ኣይብለካኒ ንዓይ ግን ምስቲ ስርዓት ኮይንካ ድምፂ ዘይብለይ ወይ ኢደይ ዘይብሉ ምሳኻ ኮይንካ ዝብል ነገር ኣብ ዝኾነ ግዜ ኣይክደግሞኒ ቅድሚ ሕጂ ስለ ዝገበርኩ ኣብቲ ናይ 98 ስጋብ 2000 ዘሎ ኩናት ማለት እዩ ኣይክደግሞኒ ምክንያቱ ድሕሪዩ ናብ ወፃዓን ናብ ገለን ስለ ዝኸደ ማለት እዩ ይርድኦም ግን በቲ ሓደ ወገን ከምኡ ዓይነት ርእይቶ ዘለዎም ሰባት ቦታ ይህቦም ድዩ ምክንያቱ ብርሃነ ገረዝጊሄ ኣዛዚ ወተሓደር ዲቪዥን ዝነበረ ንነዊሕ ግዜ ዝፍለጥ ክስታይ እዩ ስለ ፀልኦ ጥራሕ ሃገር ምክልኻል ከይገደሱ ኣብቲ ናይ ዶብ ኩናት ኣየሳተፎን ዕቁበ ብርሃ ጴጥሮስ ሰለሞን ኣየሳተፎን እቲ ኩናት ድማ ከመይ ከም ዝነበረ ሽዑ ግዜ ንፈልጦ ኢና ንሃገር ሓደጋ ኣእትዩ ብሰንኩ ማለት እዩ ስለዚ ንዓይ ናይ ብሓቂ ድምፀይን ገለን ተሳትፈይ ክትከላከል ተኮይንካ እኮ ሓሳብካ እውን እዩ ዝከላከል ብረትካ ጥራሕ ኣይኮነን ኖ ኮፊ በዚኣ ዘይንገብር በዚኣ ዘይንከላ ሓሳበይ ክሰምዕ ድዩ ኣይክሰምዕን ስለዚ ዝገብሮ ኮንትሪቢሽን ተዓዛባይ ናይ ተዓዛባይ በክቶም ናይ ብሓቂ ከማኻን ክስታይ ንብሎ የውኒ ሓወይ በዚ ዘይንኸዳ ገለገለ ዝብል ኣበርክቶስ ኣይኮነን በቲ ጉዳይ ተጠቂሙ ከማን መሊሱ ናብ ጉድጓድ ከእትወካይ ዝጥዕሞ ዝበዝሐ ከምቲ ዝገበሮ ንጂ15 ንጋዜጠኛታትና ከምኡን ና ሚሊታሪሲ ኣሽሓት 3200 እዮም ገለም ተኣሲሮም ኣብቲ 2001 ነው እጂስ ንምዙሓት ንመጥፍኢ ተጠቂሙሎ ሶ ነታ መንገዲ ኣይወስዳኒ ሃገረይ ግን ኣብ ከምኡ ሓደጋ ገጹ ንክትኣቱ ተኮይነ ካልእ መሳርሒታት ክጥቀም እሱ ድማ መጋባይ ዓለማት ከኳኩሄ ከምዚ ኣይኮነን ዶ ንሃገረ ኤርትራ ንስተወለድ ኩላን ኩሉ ነገር ዘለኒ ዝቃለሰላን ግዜን ኩሉ መስዋዕት ክገብራ ድሉ ኮይነ ዘለኹ ኣብ ትግራይ ኩናት ክካየድ ከሎ ከማን መጋባያታት ዓለም ኩናት ከብሎ
ድምፅና ስሚዕና ኣድሚዑ ሰብናቱ ኣናላይዝ ክገብሮይ ብስተኻለኒ ብካልእ ሸነክ ኩናት ደው ንክብል ካብ ምግባር ኣይፍትነይ ምክንያቱ ኣሓተይ ኩናት ዝደልዮ ሰብ የለን ሰልችና ኣብ ውሽጢ ዘለውና ኮንታክት ሰልችና እኮ ወረ ኩናትን መሪሩና እዮም ዝብሉና ኣብቲ ዝረኽቦም ሰባት ማለት እዩ ስለዚ ታዳይ ለማስ ርድእት እያ ዝብል ክስታይ ዘለኒ እዚኣ ያታ ፍታሕ ክብል ግን ይከብደኒ ናተይ ግን ምርጫ ነጊረካ ኣለኹ ኩልሻ ሮድማፕ ያጽፊፌ መደባት ያጽፊፌ ኣብ ውሽጢ ሃገር ዘሎ ምውዳባት ንሃገር ሙሉእ ዝልውጥ ክበቅዕ ጻዕሪ ክገብር ስርዓት ሕጊ ዘለዎ ሃገር ንምስራት ኣብኡ ቀዳማይ ፎከሰይ ማለት እዩ ተረዲእካ ኤፍሬም ሓወይ ሕጂ እንድሕር ከምዚ ተጣመት ኮይንዎ ዘሎሲ በታ ሓደ ወገን ኤርትራ በታ ሓደ ወገን ኢትዮጵያ ክበሃል ከሎ ምስ ብሸነኽና ኢትዮጵያ ንኣብነት እቲ ዶክተር አብይ አሕመድ ዝመርሖ መንግስቲ እንታይ ዝባሃል ብልጽግና ንሱ እዩ ኣታክ ክገብር ናብ ኤርትራ ከምኡ ተረዲእና ዘሎ ማለት እዩ ከምዚ ዝፋጠጥዎ ዘለዉ at the same time ኣብ ጎኖም ከዓ ኤርትራውያን ኣሕዋትና ከዓ ኣለዉ ሕጂ ናትካ ርእቶ እውን ኣብዚኣ ከተድልየኒ እያ ምስ ኣብይ ተጸጊዕኻ ኣብዛ ሰዓት እዚኣ ኣንጻር ስርዓት ህግደፍ ወይ ኣንጻር ኤርትራ ደው ምባልሲ ከመይ ትሪኣ እስኻ እወ እቲ ናትካ ቁመና ትደንበ ስትራክቸሩ ከም ቀዳማይ ፓርትነር ክረቋሕ ኣብቲ ከባቢ ኣብ ዘኽእሎ ቁመና ስለ ዘይበጽሐ እቶም ቀዳማይ ክዝደልዮም ፓርትነር ዘይኮኑ ካልኣይ ፓርትነር ሳልሳይ ፓርትነር ወይ ተረፍ ክስታይ ከም ዝብል ንፈልጦ ኢና ድክመትና ንግምግሞ ኢና ንሰራሃሉ ኢና ብፍልጦይ ደረጃ ግን ከም ዝርዮ ምስ ኢትዮጵያ መንግስቲ ወይ ምስ ኣብይ መንግስቲ ዝተሻረከ ዝኾነ ኤርትራውያን የለውን ዝብል ኣፍልጦይ ስጋብ ሕጂ ዘለኒ ኣብ ኢትዮጵያ ዘለው ኤርትራውያን ተኣኪቦም ተወዲቦም ከም ዝቃለሱ ተራኺቦም ተይልካኒ እወ ኣህዋተይ ኤርትራውያን ዝበዝሑ ምናልባሽ ምናሳ ኣህዋተይ ክኾኑ ይኽእል እዮም ዝኾነ ዝፈልጣ ውዕል ምስቲ መንግስቲ የላን ኣብቲ ኢንተርቪው ነቶም መሪሕነቱን ኣብ ምምኻር እዚኣዶ ክንገብር ገለ ምባል ቁሩብ ክንተሓጋዝ ንፍትን እንዲና ኩላትና ምክንያቱ ናቱ ፍሽለት ናይ ኩላትና ፍሽለት እዩ ናቱ ዓወት ናይ ኩላትና ዓወት እዩ ስጋብ ሕጂ ግን ዝፈልጣ ከምዚ ዓይነት ሜሞራንደም ኦፍ አንደርስታንዲንግ ዲዩ ገለ ዝበሃል የለን ገሊኦም ድማ ርእይቶኦም እንታዩ ንሕና ሰቂልና ተዓዘብቲ ተንኸውን ካብ ንኸውን ንሕና ዕላማና ተፈሊጥዎ ነዚ ነገራት ኣቮይድ ክነግብሮ ንኽእል ዲና ክንጸልዎ ንኽእል ዲና ነቲ ናይ ኢትዮጵያ ዘሎ ክስታይ ከምዚ ዓይነት ነገር ንኸይከይድ ቁሩብ ክጠጠው ክነብሎ ንኽእል ዲና ዝብሉ ኣለዉ ምክንያቱ at the end of the day እንካን ሓባን እንዲ ገለ ነገር ከቢድ ተኮይኑ ካልእ ተተረፈሲ ነቲ ገለ ነገራት ከተድሕንሲ ጽልዋስ በየነይቲ ክጸሉ ክእል እንዲሃ ትፍትን ከምኡ ዓይነት ጽልዋ ክንጸልዎ ንኽእል ኢና እዚኣስ ጌጋያ ንሕና እምነትና ከምዚ እዩ ንሕና ቅዋማዊ መንግስቲ ምስ ገበርና ንሕና ስርዓት ሕጊ ዘለዎ መንግስቲ ምስ ገበርና ግን ትዝወከልናዮ ባይቶን መንግስትን ዝኾነ ብሰላም ነገር ክደራደር ምስ ጎረባብትና የኽእሎ እዩ ስጋብ ሽኡ ግን እዚ ነገር ንሕዝብና ዝጎድእ ኢሎም ከእምኑ ዝፍትኑ ከም ዘለዎ ዝፈልጥ እዚኣ ታርዲእተይ ዘይፈልጦ ነገር ክህሉ ከም ዝኽእል ከም ሓደ ክስታይ ይርዳእኒ ግን እዚኣ ስጋብ ሕጂ ዝፈልጣ ሕጂ ከምዛ ተረዳእኒ ዝጸናሕካ ኤፍሬም ሓወይ ዝገበርዎ ውዕል ኣነ ዝፈልጦ የብለይን ይኽእልካኒ ወይ ብሓንሳብ ከምዚ ዓይነት ስራሕ ስጉምቲ ወስዱ ከም ዘለዉ ኣብ ጎኒ ኣበ ኮይኖም ዝረኣናየ የለን ብዓይንና ክትብል ዘለኻ ኦኬ ፌር ኣነ እውን ሓቂ ሓይ ዝረኣኮ የብለይ ግን እንተ ከምዚ ተዘጋጥም ከም ተቐበልካዮ ዶ ነቲ ኣሜን ትድግፎ ዶ ማለት እየ ማሴ ምስ ኩሉ ድፌታታት ዝፅባሕ ንግቦ ዝመፅእ ኣብይ ክፍክር ከሎ ናይ ናቹራል ቦታና ኢናዓና ዝምልከት እዩ ኢሉ እዩ ፓርቲ ናይ ኤርትራ ናቱ ምዃኑ ከም ዝግብኦ ናይ ምንባር ሕቶ እዩ ዓሰብናትና እዩ ኢሉ ዝፍክር ነይሩ ከምኡ እናበለስ ሙሱ ተጸጊዕኻ ዝሰርሕ ከለኻስ ትቕበሎ ዶ ብለካ ኣለኹ እንተ
هو حقها ناي ات argument ناي بعل ابي زبلوه هو مسارت كم زي بلنا تأمنت قدامي بزح حزب سلازة بلنا وما يبلنا نبع بزح سلازة ولدكو بحركو وحبني وزبح الحجاب علم يلا ججف أفغانستان كاب عالم زجفت كل تنت بحد 1,400,000 متر جفت زلوا لاند لوك تحجريا ما أكسس ناي بحرية بلان كاب عالم زجف كوسلا زخون كو بحري فقدنيو أوزبكستان دبل لاند لوك تحجريا نحنت حاجة رجيس كم أنا بحر زلوا حاجة ترجس كم يسلا زخون كو يقبعني كم عينة argument سمعي فلتني إيرتراون بون سلازي باللي بون سلازد ليني حرشا بونا إثيوبياتات يقبعني كتب لي روباون سلازي باللي عباي وني يقبعني كتب لي كم عينة argument هيقبلوني سلازي مس إيرتراوي كوينو مريت نا إيرتراوي زنا بندامات كهوي زبل تقاومو دم بس سمعي فلتني انت الليون انت ماتيون كدغفاي كلني سيمبل از ذات اوكي طبعا حق تحلف شيء تقلني اوكي سو كم دي تدغفا هتقلص لي زلها خنصريا مالتيو افريم حوي تنك فلتنز اللي حدا حتو كيدا لخي باي ذا واي دول زلخو كبرى تختاتلت مدب بزي مدلاو بزي قال دولا بيلي تاكاب زي اركسيو تزي كوينو نخال معلتي خاط قصرني افريم حوي كمتي ولا شاف تقورو انا قاعد بس لزي دلخي بشم كلهم تختاتلتي دنسرا دي رنا نادلوتان بتاع مسكينه كافتو اسكي بوغن كا قالت لنا تدلي مخري لبوا ودافا قال لهم فلتو زلنا تلو حدش نجر بزح خاتعلم سلازي تا مايكروفون نباها قد في افريم حوي ثانك يو يقني لي يوناتان ناي بحق يمسكنك بتاحت غيزي اصابيبنا كن لازم كيلنا مالتي حج دما تحدش rss.com ديو arena.org زلو قال بتحدش مسمر رخيبنا يوصل زلو اي نطافانينا مالتي اوكي سلازي ولا حدا راديو ارينا كل شع كبر زلني ميديا ننوي غيزي كونسيستنت كوينا نحزب حبايتا تقل ميديا تفلطيها كندمتاي كبرت تا ميديا كل مساحتها كم زلني تفلطيها كل شع دما كم تزبرو اغشتا حاجه زلو سمعنا حزب دما علنا منقداتنا نحنصص علنا ኤርትራውያን ካብቲ ዝሓለፈ ተመክሮ ትምህርቲ እንዳወሰዱ ጌጋታቶም እንዳንገምገሙ ብዝተካዓለ መጠን ናብቲ ህዝብስ ነቲ ቶታል ሙሉእ ሃገር ዘጠቃልል ለውጢ ክቅበል ዘኽእል ስትራክቸርን አቃውማን ክንሕዝ ጻዕርና ንቅጽል ኣለና ምስ ገሊኦም ርክብ ኣለና نفت سلازي حدش مدرك سلازلنا اسكي نسمعيو ملأكتوني مصاكم አሉ ለንቅነ بستفعلالي صحفات نرأيو اسك benefit of the doubt نحبو ምክንያቱ እዚ አሜተድ ከተስራሐና ዲይልና ንስራሐላ ምክንያቱ ህዝብ ኩላትና ኖ ዝበልናዮ ገዛይ ዝገዛና ሓንቲ ሰከንድ ክጸንሕ ስለ ሓንቲ ካልኢት ክጸንሕ ስለ ዘይክእል ብዘይዳጋ ደም መስዋዕት ዘይብሉ ለውጥ ነምጽኡ ፎርሙላ ድማ እሱ ንሰራሐሉ ለና ማለት እዩ ሶ ንርአዮ ሐሳብ ንለዋወጥ ናብቲ ንምንያ ሰላማዊን ስርዓተ ሕጊ ዘለዋ ዝኾነ ሰብ ዘይሕጊ ዘይእሰረላ ንሕናውን ተደሊና ንወጽ ተደሊና ናአቱ እቲ ህዝቡን ከምኡ ዝኾነላ ኤርትራ ባዕና ስለ ትምርኮስ ንስራሕ ጥራሕ ይዝብል ካብ ምስራሕ ንዓባ ኣዳይ ንወልና ዓቅሚ ይጎድለና ዲ ኣይጎድለና ፈረቃን ህልና ይጎድለና ዲ ኣይመስለንን ህልና ይጎድለና ስለዚ ኣብ ሳያ ክብል ዝደሊ ዮናታን ይቀንየለ ኤፍሬም ሓወይ ምናልባት ኣይ ነገር ካንን ከይትብል ሓንቲ መልእኽቲ መጽያት ንኔራብዚ ካብ ኤምባሲታት እዮም ከመሎ ዳሃዩስ ከግበር ናፊቅና ካብልኻለው اوكي سلامتا بيتعمل اوكي كل الجاي سلامتا محل اللي فله ان اي ثينك نافيق مغائب مثلا افريم حوي ها هو مش تفوكس جينا وحق دحن اسكي قال لك نحسب ينابل تودي يلا بروح على ثانك يو افريم حوي
ቴንኪ ብጣዕሚ የቀኒየለይ ዮናታን ሰላም መዓልቲ